ከራር ኣደም ሓዞት ኣብቶም ቀዳሞት እዩ ዘይርስዕ። እቲ በቃ ዓንዲ ሕቆ ናይታ መፅሓፍ ናቱ፣ ናይ ፀጋይ ደንጎላ፣ ናይ ዮሱፍ ዶምባይ፣ መሓመድ ኣደም ገሲር ይበሃል። ኣደም ገሲር ፈሊጠ ኣለኹ፣ ስዑድያ ነበረ። ሕጂ ናይዚኣቶም እንዲ ብሓፈሽኡ ኩሎም እቶም ዝረኸብክዎም ግንድፍል እዚኦም እዮም እቶም ዝያዳ ሓያላት። ሕጂ ኣብኡ ብፃይ ሃይለ ይገርም። ሕጂ ከምዚ ኢልካ እዚ ኩሉ ድርሰት ክትድርስ ላዕልን ታሕትን ክትብል ሕጂ ብዙሕ ነገራት ኣሎ ሽግራት ከጓንፈካ። ንኣብነት ሕጂ ሓንቲ ፅሕፍቲ ዝነበረት ንእግሪ መንገዲ ኣገዳሲት ዝነበረት ገዲፍካ ኸድካ፣ እሞ ከዓ ኣገዳሲት እያ ነይራ ነው። ሽግራት ስለ ዝነበረ ምስቲ ኩነታት ላዕልን ታሕትን ስለ ዝነበረ እዩ። ሕጂ ኣብ ከምዚ ደረጃ እዚ ነዛ መፅሓፍ እዚኣ እንዳደረስካ ዘጓንፈካ ነበረ ሽግራት ከ ገለገለ እንታይ ይመስል? ከመይ ይመስል? ድኻም ቁፅሪ ኣይህቦን እየ፣ ግምት ኣይህቦን እየ። ሕጂ ከም ሽግር ዝብሎ ሓንቲ ወይ ገሊፀልካ ናይ እቶም ኢንተርቪው ዘግበርክዎም ሰባት ሓድሽ እያ ሕሰቦ ማተርያል ክእክብ ከለኹ ሓድሽ ሰብ እዩ። ኣብ ክንዲ ብቴፕ ብኢደይ እውን ዝፅሕፈሉ እዋን ነይሩ። ሕጂ ምሉእ ዘይጉድር ሓበሬታ ረኺበ ኢለ ይኸይድ እሞ ድሓር ገለ ከም ዝጎደለኒ ይርዳእኒ። ምክንያቱ ካልእ ኢንፎርሜሽን ከዓ ስለ ዝርከብ ሕጂ ይምለሶም ገሊኦም ካብ ማእኸላይ ቦታ ድሕሪ መስመር ዝኸድኩሉ እዋን ነይሩ። ሜቶም ፀኒሑ እዚ ሓደ ከምታ ናይ ኢድሪስ፣ ከምታ ሰበይቲ፣ ከምቲ ከም ናይ ያዕቆብ ኢድሪስ። ናይ ያዕቆብ ኢድሪስ፣ ከምኡ እታ ሰበይቲ ከዓ ዋላ ዮሱፍ ደንባይ ከማን። ዮሱፍ ደንባይ። ዓብደላ ጣሃ ዝበሃል ነይሩ፣ ኣይረኸብክዎን። እሱ ከዓ ርጉእ ብጣዕሚ ቀስ ኢሉ ዘዕልለካ ዝወሓጥ ማለት ከምዚ ነይሩ። ካልኣይ ነገር ካልእ ከዓኒ ዘይወዓሉ ዘይሓደሩ ምስኡ ከዓ ምስኡ ነርና ዝብሉ ኣሎ። ሕጂ ነቲ ታሪክ ቁሩብ ኣዘንብል የብልዎ። ሕጂ ከመይ ጌርካ ትመምዮ ንዕኡ ኸ? ሓደ ብብዙሕ እንደ ኣኪበ ዘለኹ ናይቲ ሓደ ናይቲ ሓደ ናይቲ ሓደ ኣኻኺብካ እዚ ፍሉይ እንድሕር ኮይኑ ካብ 10 ሰብ ዝተፈለየ ሰብ እንድሕር ኮይኑ ሓስዩ ኣሎ ማለት እዩ። ድሓር ይነግሩኻ እዮም። ንሓደ ሓሳዊ እንድሕር ኢንተርቪው ተግብር ኣለኻ ኮንካ ድሓር ንሳቶም ናቶም ክነግሩኻ ከለዉ ነዚ ሰብኣይ እዚ ኣይትእመኖ ዝበሉኒ ኣለዉ። 10 እንድሕሪ መሊሹልካ እተን ትሽዓተ ሓሶት እዮም ዝበሉኒ ነይሮም። ሕጂ ካልእ ኣይተሓሓዘልካን እዩ። ሓሶት ኮይኑ ፈፂሙ ኣይተሓሓዘልካን። ኣብ ታሪክ ኣይተሓሓዘልካን። ሓሶት ይብሉኻ። ሕጂ ብኸምኡ ኢኻ ትመምዮ። ትመዝኖ። ብሓንቲ ካብ ምስኣ ዘላ እስኪ ብፃይ ሃይለ፣ ሓፍቱ ንሓምድ ዓዋተ እሞ ከዓ ኣብኡ ኩቦ ገይራ እንቋቑሖ ኣብ ላዕሊ ገይራ እሞ እቲ ድፍረት ኣብ መንጎ ሓፍቱን ዘሎን ኣብ መንጎ ሓምድ ዓዋተ ዘሎን ተንሽን ገይሮም እታ እንቋቑሖ ክሃርማ ከሎ ከምዚ ዕላል ክዕልሉኻ ከሎስ እንታይ ስምዒት ፈጢሩልካ? እስኪ ኣባኻ ዘሎ ስምዒት ከዓ ክፈልጦ ደልየ። ምክንያቱ ቀሊል ኣይኮነን። እዚ ቀሊል ኣይኮነን። ፈፂሙ ቀሊል ኣይኮነን። ብዛዕባ ጨመተ ግን ቁሩብ ኣፍልጦ ኣሎ። ሓደ ሲነማ ትርኢ ኣይኮነን ብጥይት መንቲ ክራማ ካ ንቆልዑ ሕጂ ስጋዕ ክንደይ ሓቅነት ኣለዎ ገለ ዜሮ ኣሎ። ግን በዚ ሕጂ ዘሎ ክትሪኦ ከለካ ኣብ ዓለም ውድድር ናይ ጨመተ እውን ስለ ዘሎ ክኸውን ይኽእል ኢልካ እንታይ ትገብር። ንጭሩሲ ብመንቲግ ንዘብጣ ነርና ምሽ? ጨመተ ብዛዕባ ጨመተ ሲ ብመንቲግ ዝቆልዑ ሰባት ነይሩ። ፓሊና ዝገዝእ ሰብ ነይሩ ሓደ ጨመተ ትፈልጦ ቴድሮስ ዝበሃል። ፓሊና ገዚኡስ ፓሊና ገይሩ እዩ ዝዘብጠን ነዝን ረጋቢት። እታ ፓሊና እታ ርግቢትን ብሓንሳብ ወጥቃ። ብሓንሳብ ወጥቃ። ካብታ ነታ ርግቢት ነታ ፓሊና ክደሊ ግዜ ዘሕልፍ። ሕጂ ይከኣል እዩ ዝብል እምነት ነይሩኒ። ሕጂ ኣነ ርእሰይ ኣይመሃብኮን። ይከኣል ኢለስ እዋ። ኣብ ርእሰይ ዒባ ገይረ ኣይመሃብኮን። እዋ፣ እሞ እሱ እኮ እዩ ሕጂ እቲ እወ፣ ኖ፣ ኖ፣ ሕጂ እዋ። እወ። ግን ድፍረቱን ክስታይን ካልእ እዩ። ድሓር ክስታይ ይገብር ነይሩ ከዓ። ደቂ ሓወቡ ከማን ከይተረፈስ ጨምት ዶ፣ ከመይ ዶ፣ ከምዚ ግበር፣ ከምዚ ግበር፣ ከምዚ ግበር፣ ዓይንኻ ዓምት፣ ከምዚ ፅቐጥ ገለ እናበለስ ይምህር ነይሩ። እዋ። እቲ ጠበንጃ ሲ ኣብ ገዝኦም እዩ ነይሩ። ካብ ወልቃይት ከይዶም ሓደ ብዕራይ ሸይጦም ካብ ወልቃይት ክልተ ጠበንጃ ሒዞም ይመፁ ነይሮም ኣብ ናይ ሽዑ እዋን። ያ፣ ያ፣ ያ። ሕጂ እቲ ጠበንጃ ሲ ልክዕ ከምዚ በትሪ እዩ ንዓቶም። ኣቦኡ ከዓ እውን ከምኡ ስለ ዝነበረ፣ ኣቦኡ እውን ሓያል ስለ ዝነበረ፣ ጨማታይ። ኣቦኡ እውን ይምህሮ ነይሩ። ሕጂ ብዛዕባ ናይ ጠበንጃስ ኖሃው ናይ ጠበንጃ ኣለዎ። ኣብቲ ስድራ ሲ ሰሪፁ እዩ፣ ኣትዩ እዩ፣ ኣብቲ ስድራስ ኣሎ ማለት እዩ። ኣዎ። ሕጂ ንዓይ ክኸውን ይኽእል ጥራይ ኢለ። ንሱ ጥራይ ዘይኮነ ሲ፣ ግንፅል ንሕና ንኣሽቱ ከለና፣ ንስኻትኩም ኣይትፈጠርኩምን ማለት እዩ። ሕጂ ንኣሽቱ ከለናስ እዞም ጠላይን፣ ነይርዎም ግንፅል፣ ናይ ሃድን፣ ናይ ጨራሩ እውን ነይረን ንኣሽቱ። ከክንዳና ዝኾኑ ዝሕዝወን። ሕጂ ካብ ኣተኩሰኒ ንብሎም ነርና። ሕጂ ሓር ወፊሮም መዓት ማንቲለ፣ ረጋቢት ቀቲሎም፣ ኣኪቦም። ኣኪቦም ክምለሱ ከለዉ ንሪኦም። እዚ ብጨመተ እዮም ዝረኽብዎ እምበር ሳክት ኣይኮነን። ሕጂ ከም ሰብ ግን ኣነ ከዓ እቲ ሲኔማ ክፈቱ መዓት እየ ነይረ። ሰገነይቲ ሲኔማ ኣይነበረን። ግን ዓበይቲ ፊልምታት እንድሕር ኮይኑ ስድራኻ እውን ይወስዱኻ እዮም። ይወስዱኻ፣ ያ። ኣብ ኣባናስ እንዳ ዑመር ዝበሃል ነይሩ። ዓብዪ ድኳን ዝነበሮ። ንሱ ሕጂ ማኪና ኣላቶ። ሒዝና እዩ ሲነማ ትርኢ። ሕጂ ከምኡ ስለ ዝኾነ ሲ ክግበር ይከኣል። ይከኣል እዩ። እቲ መንቋቋሕታ ስለ ዘሎስ ይከኣል እዩ። ይከኣል። ጥራሕ እቲ ፈተነ ኣብ መንጎ እቲ ናይ ጨመተ ብዓብዩ ይከኣል እዩ። ግን ናይ ሞት እቲ ድፍረት፣ እወ፣ ኣብቲ ድፍረት ኣብ ርእስኻ ጌርካስ፣ እሞ ከዓ ቋቋሖ ቢልካስ ፊትካ ዘሎስ ኣብኡ እዩ ሕጂ እምበር እቲ ጨመተስ በይኑ ይኾን። እወ፣ ሕጂ ጨመተ ሰብ ስለ ዘይኣምኖ፣ ዋላ እቶም ኤዲት ዝገብሩ ስጋስ እንተገደፍካ ይሓሻ፣ ኣይገድፋን እዩ። እወ፣ ኣገዳሲ እዩ። ሎሚ ኣይገድፋ፣ ፅባሕ ኣይገድፋ። ሌት ኣሎ ንሱ ከዓ ተጋደልቲ ከዓ ትሪኦ። እወ፣ ኣለዉ ሕጂ። ሕጂ? ምክንያቱ ባትሪ ኣብቲ ታሽሙ ገይሮም፣ ኣብ ጫፍ ገይሮም ንሓንቲ ባትሪ ክጨሚቶም ካርማ ከሎስ ኣሎ ይረአ እዩ፣ ፅቡቅ ኣለካ። ኣብ ማይ ላባ ሓደ ሕጂ ኣነ፣ ስሙ ክዝክሮ ሰውኢ ተስፋ ልደት ኮማንዶስ እዩ። ሕጂ ተስፋ ልደት ሕምቡብ እዩ ዝበሃል እቲ ሳጉኡ። ኣብ ማይ ላባ ክንበፅሕ ከለና ድኻም ነይሩና። ኣብቲ እግሪ እምበር ኣይደየብና ንላዕሊ። ሕጂ ፀላኢ ኣብቲ ጎልጎል፣ ንሕና ከዓ ኣብቲ እግሪ ጎቦ። ድሓር ንግሆ ምስ ኮነ ተኹሲ ተጀሚሩ። ፅቡቅ ድፋዕ ሒዙ። ድሓር ድሕሪ ክንደይ እቲ ኩነታት ምስ ተወደአ ጉዕዞ ምስ ቀፀልና፣ ናበይ ኢና ንቐፅል ዘለና? ንሳሕል ኢና ንኸይድ ዘለና፣ ብዒን ጌርና ብገለ። ሕጂ ስማዕ እንዶ ወዲ ወልዲ፣ ሕጂ ሓጢኣት እንድሕር ኣሎ ኮይኑ፣ ኣነ መጀመርያ ገሃነም ዝኣቱ እዩ። እዞም ኩለን ጠያይቲ ኣውዲቐ እየ ሰብ። ዋላ ሓደ ሰብሲ ኣይሰዓትኩን እዩ። ኣይኸሰርኩን ዋላ እቲ ጥይት። ኣይሰሓተን፣ ኣይሰሓተን፣ በቃ ኣይስሕትን። ሕጂ ኣብቲ ምሳሕ ከዓ ሓደ ግዜ ጠሚናስ፣ ኣታ ሓንቡብታ ክንገብር ኢና፣ እታ ሰብ እምበር ተወዲኣ እብሎ። ንዓና ማንቲለ ዘይንቐትል ገለ ኢልና። ከላ ናተይ እዩ ዝሕዝ። ኣታ ወዲ ወልዱ ብናቶ ደኣኒ ትርፍተት እንድያ እንታይ እብለኒ። እንድዒልካ ዋላ ሃባ በልቲ ከላሽንካ ኢሉስ ጣዕ ኣይስሕትን። ሕጂ ሕሰብ በሎ ብስክሊት ሙሉእ ሲ ጥይት ወዲኡ እዩ ነው ኣብታ ናይ ማይ ለባ። ድሓር ኣተሓሳሲብዎ እኮ ናይ ብልቡ ዕድመ ከዓ ስለ ዘለዎ እዩ። ኣንታ እዚ ኩሉ ትንፋስ ኣጥፊእካ ሲ፣ ኦይ፣ ሓጢኣት እዩ እምበር ገለ እዩ ዝብለኒ። ከላ ግደፈና ዋላ ሃገርካ ሓጢኣት ዝበሃል የለን ገለ ተባሂሉ። በዓል ንሱ ኣለዉ። ሓደ ግዜ ከዓኒ ሽሙ ዝክረካኒ፣ ኣብ ፎሮ። እዋ። ክንደይ ሓደ፣ ክሃድን ከይዱ። እዋ። 11 ጠሌበሉ ቀቲሉ። መበል 11 ተወጊኣ። እተን 10 ግን በብሓንቲ ጠረጥ ኣውዲቕወን። እዋ፣ ኣውዲቕወን፣ እዋ። ዘይኮነሉ ምኽንያት የለን። እዋ፣ እዋ፣ እዋ። ሕጂ፣ ንዓይ ጨመተ ከመይ ኢኻ ኣይትብልን። ኖ፣ ኖ፣ ብሓንሳእ ዝነበርና ጥራይ እዮም። ኖ፣ ኖ፣ ብዓቢኡ ከምኡ ጌርካ ምምጻእኻ ከማን ናይዚኣ ታሽሙ ኣብዚኣ ታሪክ ምስፋርካ፣ ሓደ ታሽሙ ሂባታ ከማን፣ ነታ መጽሓፍ ከማን ቀሊል ኣይኮነን፣ ኖ? እዋ። ሰብ ከተኩር ከሎ፣ ከንብብ ከሎ፣ ኣብ መንጎ ኣሎ እንዶ ሓደ ፍልይ ዝበለ፣ ፍልይ ዝበለ ክትርኢ ከለኻ፣ ሓደ ዓቢ ነገር እዩ፣ ኖ? ጠመተ ይገብረልካ እዩ፣ ወይ ኣተኩሮ እዋ። ትገብር ኢኻ ኣብኡ። ኣብ ምንሽሞ ክንመጽእ ብጣዕሚ ኢለ። ሽፍታ ነይሩ። ሕጂ ትርጉም ናይቲ ሽፍታ ሕጂ ሽፍታ ነይሩ ከዓ ይበሃል። ሕጂ ኣብታ መፅሓፍካ ፅቡቅ ኣብሪህካ ኣለካ። ዋላ እቲ ሽፍትነት ምናልባት ውፅኢት ኣወንታዊ ሽፍትነት ክህሉ ይኽእል፣ ኣሉታዊ ሽፍትነት ክህሉ ይኽእል። እዋ። ከመይ ትገልፆ ነዚ? ንሓመድ ዓወተ። ሽፍታ ስማዕ እንደኒ። ንሕና ነቶም ናይ ዘበን ጥልያን ዝነበሩ ቦታት ስለ ዘርከቡና ኣሎ፣ እዋ። ብዛዕባኡ ክዕልሉ ከለዉ፣ ብዛዕባ ጠበንጃ ክዕልሉ ከለዉ፣ ብዛዕባ ሽፍትነት ክዕልሉ ከለዉ፣ ብዛዕባ ገለ ክዕልሉ ትሰምዕ ኢኻ። እዋ። ሕጂ ሰዋት ሽፍታ እሞ እንታይ ደኣ ክንብሎ ኢና? እዋ። ሕጂ ከማን ኣብዚ፣ ባሕቲ መስከረም ምስትምቓር ናይ መፅሓፍቲ ኢሎም ገይሮም ነይሮም። እዋ። እዚኣ ነገር እዚኣ ብዙሕ ኣዛሪባቶም። እዋ፣ እዋ። ዓላዊ ክበሃል ነይርዎ። እዋ። እንታይ ዓላዊ ማለት? ሰሚዕና ኣይንፈልጥን። ኣይንፈልጥን፣ ያ። እዋ። ሽፍትነት ጸረ መግዛእቲ። እዋ። ኣንጻር መግዛእቲ ሸፊቱ፣ ሓመድ ድሪስ ዓዋተ ሸፊቱ ኣትብል። እዋ። ሕጂ ህዝቢ ዝብሎ ነበር እምበር ሃይለ ኣይኮንኩን ኣቐሚጠዮ። እዋ፣ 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 እዋ። እቲ ህዝቢ ዝብሎ ዘሎ። እዋ። እዋ። ስለዚ ካልእ ህዝቢ ካልእ ሂብዎ እንተዝኸውን ካልእ ምሃብና። እዋ። ሽፍታ ከዓ እኮ ክስታይ እዩ። ዋላ ብእንግሊሽ ሽፍታ እዩ። እዋ። ሽፍታ እኮ ኣሎ ብእንግሊሽ። ሕጂ ነቲ ዘሎ ስርዓት ተቃዊሙ። እዋ። ነቲ መድረክ ደኣ እሞ እንታይ ንበሎ? ሽዑ እኮ መዓት ሽፋት እዮም ነይሮም። እዋ፣ እዋ። ስለዚ ንዕኡ ዝፅምበርዎ ዝነበሩ ከዓኒ ብዛዕባ ጉዳይ ሃገር እዋ። ዘይኮነስ ብዛዕባ ጉዳዮም እዮም። ገሊኦም ሕነ ክፈድዩ እዮም፣ ገሊኦም፣ እዋ። ከብቲ ዘሪፎም ክነባበሩ እዮም። እዋ። ምክንያቱ በቲ ብትግራይ ዝወርኻ ኣለዉ፣ ናይ ዝዘርፉኻ ኣለዉ። ዝዘምቱኻ ኣለዉ፣ እዋ። እወ፣ ዝዘምቱኻ ኣለዉ። በቲ ብራሻይዳ ኣለዉ። እዋ። በቲ ብኩሉ እዩ። ብኩሉ እዮም ትንፋሶም መሊቖም። እዋ። እዚኦም ሸፊትና እዮም ከምኡ ዝገብሩ ዝነበሩ። እዋ፣ እዋ፣ እዋ። ስለዚ ካብቲ ሕጊ፣ ካብ ሕጊ ወፃኢ ማለት እዩ። ካብ ሕጊ ወፃኢ፣ እዋ። ሕጂ ያ። ነቲ ሕጊ ናይ እንግሊዝ እንድሕር ትቃወሞ ኮንካ ሽፍታ ኢኻ። ሽፍታ ኢኻ። እዋ። ነቲ ኣብኡ ኸ እንታይ ዓይነት ምዕባለ ናይ ሓንጎል ተፈጢሩ? ካልእ ሕቶ እዩ። ካልእ ሕቶ እዩ። እዋ። ሓመድ ከዓኒ ኣብ ዓስከር ናይ ጣልያን ስለ ዝነበረስ፣ ጽልዋታት ኣሎ። እዋ። ቀዳማይ ኩናት ዓለም፣ ካልኣይ ኩናት ዓለም፣ እዋ። ኩናት ክስቶን ናይ ክስቶን፣ እዋ። ክስቶን ናይ ክስቶን ኢሉ ዘዘንቱ ዝነበረ እዩ። ዝነበረ እዩ። እዋ። ሬድዮ ዝሕዝ ዝነበረ ሰብ። እዋ። ሕጂ ንሳቶም ክነግሩኻ ከለዉ ከማን ሲ፣ ከም ሽፍታ ዘይኮነስ ማለት ከም ዓሳክር ናይ ጣልያን ኮይኖም ክነግሩኻ ከለዉስ ሓደ very conscious እዩ። ማለት ሓንጎሎም ሲ ብሩህ እዩ። ሓምድ ከዓ ናቹራሊ፣ ብዛዕባ ጉዳይ ሃገሩ ዝኾነ ሓረስታይ እኮ ብዛዕባ ጉዳይ ሃገሩ ይሓስብ። ያ፣ ክፍልጥ ይኽእል እዩ። ዋላ ላምፐን እኮ። ስለዚስ የገድሶ ነይሩ ብዛዕባ ሃገሩ። ያ፣ ያ፣ ያ። ከምቶም ዘመን ጥልያን ዝነበሩ፣ ዓሳክር ናይ ጥልያን ዝነበሩ፣ ትርጁማን፣ ተርጎምቲ ዝነበሩ፣ ገለ ዝነበሩ ብልሒ ነይርዎም። ሓደ ስቴፕ ልዕልቶም ካልኦት ተራ ሰብስ ነይሮም። ዝተማህሩ ዘይተማህሩ። እቶም እስካዕ ራብዓይ ክፍሊ ዝተማህሩ ኮኒ፣ ካብ ራብዓይ ክፍሊ ላዕሊ እንድሕር ከይዶም ካልእ ከምፅኡ ይኽእሉ እዮም ተባሂሉ እዩ እኮ እስካዕ ራብዓይ ክፍሊ ተገይሩ። እምበር እስካዕ ሻምናይ ደኣ ዘይገብሩ። ሕጂ፣ ማለት ሲ፣ እታ ሽፍታ ሲ፣ ኣዘራቢት እንድያ። እወ፣ ሕጂ ዋላ እምቢ ናጽነት ዝበለ ንበረኸት ዝወፀ ሸፊቱ ማለት እዩ። ተወዲያ። እወ፣ እና ከማይ ከተብል ነው። እወ። ብኸማይ ኢና ክንከይድ ንኽእል። ምክንያቱ ኣንጻር ጣልያን ተቓሊሱ፣ ኣንጻር እንግሊዝ ተቓሊሱ፣ ብዓብዩ ከዓ እቲ 61 ብረት ኣንጻር ጣልያን ኣይተቓለሰን። ኣብኡ እስኪ ስጋብ ጣልያን ክበፅሑ ነይሩ ድዩ? ቋንቋታት፣ መፅሓፍ ገለ ዓቕሚ ነይርዎ ዶ? እወ፣ ኣብኡ ተምሃሮ። ኦኬ። እወ። ሕጂ ኣብ ጣልያን ከይዱ ይበሃል እዩ። እወ። ኣነ ብርግፅ ነዛ ሓበሬታ እዚኣ ኣይረኸብኩን። ኣይኩን፣ እወ። ግን ካብኣ ተመርኪሰ እቶም ዓዲ፣ እቶም ኣሕዋቱ፣ እቶም ቤተሰቡ መንእሰያት እንታይ ይደርፉ ነይሮም ሽዑ? እወ። ኦሮብና ኦሮብና ሰማይ ሰማይ ትኸዲ፣ ሓምድ ዘሎ ደሪእኺ ምሳኺ ገለ መለ ዝብል ኣላ። ደርፍታት፣ እወ፣ እወ፣ እወ። ሕጂ ካብ ምንታይ ኣምፂኦሞ ዝዳ ክትብሎ? ከይዱ ኣሎ ማለት ሕጂ እዩ። ከይዱ እንታይ ገሊሹ ንኸይዱ ዝብል፣ እቲ ህዝቢ ከይዱ ኣለካ። እወ፣ እወ፣ ብዓብዪ ይገልፆ ኣሎ። በቲ ደርፊ ይገልፆ ስለ ዘሎ ሰው እወ። ኣነ ናተይ ስምዒት እያ እወ፣ ኣለኹ። እያ። ናተይ ስምዒት እያ ኣለኹ። እወ፣ ብራቮ፣ ናይ ፅቡቅ ጌርካ። ሕጂ ሲ ከይዱ ክኾን ኣለዎ እምበር ገለ ኢለስ እወ። ከይዱ ክብል ኣይደልን እየ። እወ፣ ተን ደርፊ ግን ኣብኡ ስለ ዘስፈርካየን ግን እቲ ደርፎ ነበሩ ግን እወ። ብኡ እቲ ሰብ ሕጂ ባዕሉ ክግምግም ይኽእል። እወ፣ ምሳና ከይዱ ዝበሉ ከ ኣለዉ። እወ፣ እወ። ዝኸዱ ከም ነበሩ ከዓ ፈልጥ እየ። ሕጂ፣ እወ። ሓንቲ ከ ኣላ ምሳኣ እስኪ ሃይለ ወሰኽ ተብለላ። ንኣብነት ሕጂ ኣብ ግዜ እንግሊዝ ይመስለኒ ሓመድ ዓዋቲ ተወጊኡ ነይሩ መስለኒ። ኣብ ምንታይ ኣብ ገለ ሰሚዐ ክሕከም ከሎ ግን ሓቢኦም ኣቢሎም በዚ ከባቢ ጎንደር ቤገ ምድር ዝበሃል ቦታ ኣብኡ ከም ተሓከመ ና፣ ና። ይግለጽ። ከመይ እያ እዚኣ ኸ? ኣብ ቤገ ምድር መጀመርያ ኣብቲ ናይ ኩናት ናይ ጣልያን ተወጊኡ ነይሩ። እዋ። ኣስመራ ከይዱ ተወጊኡ ተሓኪሙ ተመሊሱ። ኦኬ። እታ ናይ ኣብ ግዜ እንግሊዝ ዝተወግኣላ ግን ኢዱ እያ። ኦኬ። ኢዱ ምስ ዓሊ ሲኪንጂ ዝበሃል፣ እዋ። ካፒታን ዓሊ ሲኪንጂ ዝብልዎ እዋ። ወተሃደር ናይ እንግሊዝ ሱዳናዊ፣ እዋ። ፈኪሩ እዋ። ቆትሊ ዝወፀ እዋ። ሽዑ እዩ። ኖ፣ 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 ኖ። ኖ፣ ኖ፣ ኖ። ሽዑ ተወግአ። እዋ። ቅድሚኡ፣ እዋ። ቅድሚኡ ኣብ ግዜ ሽፍትነት። ኣብቲ ግዜ ሽፍትነት፣ እዋ። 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 ሕጂ፣ ሒዞሞ። እዋ። ወታደራት ናይ እንግሊዝ እዮም ሒዞሞ። ሒዞሞ፣ እዋ። ሒዞሞ ካብኣቶም ኣምሊጡ። እዋ። ከምልጥ ኣይከኣለን ካብኦም። እዋ። ሓጎስ ተምኖ ዝበሃል ሽፍታ እዋ። ምስኡ ነይሩ። እዋ። ንሱ ኣድሒንዎ። ኦኬ። ወቂዕዎ ነቲ ሒዝዎ ዝነበረ። ነቲ ሒዝዎ ዝመፀ፣ እዋ። ሕጂ ንሓምድ፣ ሓምድ ኣይመሰሎምን፣ ምክንያቱ ቁንፁብ ስለ ዝኾነ፣ እዋ። ዓብዪ፣ ሽሙ እውን ዓብዪ እዩ። እዋ። ዓብዪ ስለ ዝኾነ ክንዲ ገለ እዩ ዝመስሎም ነይሩ። እዋ። ገዚፍ። እዋ፣ እዋ። ንዕኡ ይመሰሎም። እዋ። ሓጎስ ተምኖ ግን ነቲ ዝኣሰርዎ ብገመድ እኮ ኣሲሮም። እዋ። ብኻራ ገይሩ ክብጥሶ ከሎ እዚ ጨንዲሑ ገዲፍዎ። ኦኬ። እዋ። ሓንቲ እዚኣ። ሓንቲ ከዓኒ ኣብ ኣደርሃንጀር ዝበሃል እዋ። ገድሊ ምስ ተጀመረ እዋ። ኢዱ ተሃሪሙ ነይሩ። ኦኬ። በቃ። ኣብ መርሲሙስ ዘኸዶስ ወላ ሓንቲ የለን፣ ኣብኡ ዘበለስ የለን። ናበይ ዝኸዶ? ናብቲ ቤገ ምድር ግልምታት ገንበር ገንበር፣ ዋ። ኦኬ። ኣይከደን። ፅቡቕቲ ንእግሪ መንገዲ ታሽሙ ንምብራህ፣ ኖ፣ ብደገ ደገ ትሰምዖ ብዙሕ ነገር ኣሎ። እዋ። ንምብራህ ኢለ እየ ታሽሙ ኣቕሪበ። ሓንቲ ኸኣ ኣላ ብጻይ ሃይለ። ኩናት ተጀሚሩ፣ 1 መስከረም ኩናት ተጀሚሩ፣ ሓመድ ዓዋተ ኣብ ሓንቲ ሸውዓተ ሰባት ኮይኖም፣ ኣብ ሓንቲ ሓዊ ኮፍ ኢሎም እንዳሰሓኑ ከለዉ፣ እዚኣ ሕጂ ንሕና ሸውዓተ ኢና ንስሕና ዘለና፣ ጽባሕ ንግሆ ማላእ ህዝቢ ኤርትራ ክስሕና እዩ። ከመይ ትገልጻ እዚኣ? ኣነ ጸሓፍኮን። ኣይተጻሕፈትን፣ ኣብቲ ታሽሙ ይበሃል። ኣነ እንታይ እየ እሱ? እዋ። ኣነስ ንጣር ቁልዒ እየ። ንጣር ቁልዒ፣ ኦኬ። እዋ። ኦኬ። እዚኣ ብድሕረይ ዝመጽእ እንድሕሪ ኣንበድቢድዋ፣ እዋ። እ? እዋ። ኣብ ዓወት ክንበጽሕ ንኽእል ኢና። እዋ። መንእሰያት ወፂኦም ደድሕረይ እዋ። ምስ ተመንበድበድዋ እዋ። ትጎርያ እዋ። ሓዎ ትኸውን እያ። እዋ። ዝበለሲ፣ እዋ። ከምኡ ኢሉ እምበር እዋ። እናሰሓኑ ከሎ ድዮም ዋላ እንዳተብሉ ማይ እናሃረቦም ከሎ እዋ። እንደ ጽብቕቲ። እዋ። ናይ ጽብቕ፣ ንምብርሃ ጽብቕ እዋ። እንድዩ። እዋ። ጽቡቕ። መቸም ዳርጋ ኩሉ ኣቢልና ኢና፣ ዳርጋ እንዳቐረብና እንዳወዳእና ኢና። ብጻይ ሃይለ፣ ዓጊብካ ኣሎ ዶ? ጋና ዓገብኩ እንዶ ትብል እዛ መጽሓፍ? ከመይ ትብል? ዓጊበላ ኣለኹ ኢልካ ወዲእካ ኣለኻ ወይስ ጋና? ኖ፣ ኖ፣ ኣነ ዶ ኣነ ዓጊበላ እየ። ዓጊበላ ስለምንታይ ዓጊብካላ በለኒ። እዋ። ሓደ ሓደ ግዜ፣ ሓደ ሓደ ገለ ገለ ማተርያል እዚኣስ ተትእትዋ ነርካ ገለ ኢሎም እዋ። ሓበሬታ ዝህቡኻ ኣለዉ። እዋ። ምናልባት ኣብቲ ካልኣይ ኤዲሽን ዘእትዎ ገለ ነገር ክህሉ እዩ። ሓደ ክልተ። እዩ። ሓደ ክልተ። እዋ፣ እዋ። ካልእ የለን። ኣነ ዝዓግበላ ከዓኒ፣ እቲ ንባባይ፣ ብንባባይ። እዋ፣ ክመጽእ እየ፣ እዋ፣ ብኻ፣ እዋ። እዋ። ከመይ ርኢኻ? ምስኣ እስኪ ወስኸላ። እቲ ንባባይ ከ ከመይ ርኢኻ? እዋ፣ ኣንባባይ ደኣ እንታይ ኣለካ? ሓደ ሲ ፋኑስ ወሊዕኻልና ኢሉ። ብራቮ። እንታይ እሞ፣ ሕጂ ካብዚ ንላዕሊ እንታይ ክብለ? የለን። ስለዚ፣ ኣሃ፣ እሞ ጽቡቕቲ እያ፣ እዛ መጽሓፍ ኢኻ ትብል። እዋ፣ እዋ። ሓደ ከዓኒ፣ እናጎየ መጺኡ። እዋ። ሃይለ ወልዱ እንኳዕ ሓጎሰካ። ኣንቢበያ እታ መጽሓፍ። ኣብ ሳልስቲ ድዩ ገለ እኮ እዩ። እዋ። ኣብዛ ውሽጢ ሰለስተ መዓልቲ ሰለስተ ግዜ ኣንቢበያ ኣለኹ። እዋ። ኣይደቀስኩን። ብጣዕሚ ጽቡቕ እብለካ። እዋ። ትንኣዳ እየ ዝብለካ ዘለኹ። እዋ፣ እዋ። ሕጂ እሞ መንእሰያት ከማን ንዓባ ባባ ሃይለ፣ ዝኹን ባባ ሃይለ እምልዎ። እዋ። ምሳኹም እባ ክንሰኣል። እዋ። ዓባይ መጽሓፍ እኮ። ቀሊል ኣይኮነን። ያ። ንኣሽቱ። ዓበይቲ ከዓኒ ኣተሓሳስባኦም ዝቐየሩ ሰባት ኣለዉ። ኦኬ፣ ብራቮ። ማለት እቲ ናይ ቀደም ስእሊ ዝነበሮም ደምሲሶም እዋ። ሓድሽ ስእሊ ዝፈጠሩ ኣለዉ። እዋ። ሕጂ፣ ማለት ሲ ኣፍሊጥካኒ ናይ ብሓቂ ነመስግን ገለስ መዓልታዊ ሰብ ከምኡ ይብለኒ። ያ። እንድሕር መዓልታዊ ሰብ ከምኡ ዝብል ኮይኑ ሰብ ዓጊቡ ኣሎ ማለት እዩ። ዓግባት፣ ኣዎ። ሰብ እንድሕር ዓጊቡለይ ከዓ ኣነ ዓጊበ ኣለኹ ማለት እዩ። እቲ ህዝቢ ስለ ዝዓገበ ኣብኡ ነፀብራቕ መስትያት ናይቲ ህዝቢ ኣብኡ ኢኻ ትሪኦ ኣዎ። ዓግባትካ ማለት እዩ። ኣዎ። ንሱ እዩ። ቀሊል ኣይኮነን። ኣነ እንጂ ኣዎ። ንዕኡ፣ እቲ ሌይኣውት ዝገበረለይ ፍረምናጦስ እዩ። ኣቦኡ፣ SDO፣ ከምዚ መሓዳሪ ናይ ወረዳ እዩ ነይሩ። እዋ፣ እዋ። ኣቦኡ ኣጋጣሚ ከንብቡ መዓት እዮም እቶም ሰብኣይ። ድሓር ኩሉ ግዜ ምስ ወዶም ሓንሳእ ኮይንና ክንሰርሕ ርኢና። ድሓር ኣብ መወዳእታ ምስ ወዳእናያ ሒዞማ ከይዶም ንገዝኦም። ኣንቢቦማ። ምስ ኣንበብዋ፣ ቧ! ኣነ መጽሓፍቲ ኣንቢበ እሞ ከምዛ መጽሓፍ እዚኣ ርእየ ኣይፈልጥን እየ። ስለዚ ነዚ ወዲ ዓርከይ፣ ወዲ ዓርከይ ዓድሞ ገዛ። ዓድሞ ገዛ ኣመስግኖ እየ። ያ። ምስጋን ጥራይ ዘይኮነ ከማን ዘለኒ ሓበሬታ ክህቦ እየ። ኦኬ፣ ጽቡቕ። ኣመሓዳሪ ናይ DO ነይሩ። እወ፣ DO እንድሕር ነይሩ ሲ ብዙሕ ነገር ኣፍልጦ ኣለዎ ማለት እዩ። ኣለዎ ማለት እዩ። ቀሊል ኣይኮነን። ኣቦይ ከምዚ ኢሉ እኳ ያ። ኢሉ ፍረምናጦስ። ምሕራይ መኣዝ ንኸይድ? ሓሙስ ኦኬ። ኢሉኒ። ሕራይ ኖ፣ ሰንበት ኢሉኒ እባ። ሰንበት ድዩ ገለ ኢሉኒ። ኣዎ። ሕራይ ኢለ። ኣነ ኸዓ ደልየያ። ንዓይ ከዓ ፈልጡኒ እዮም። ኣዎ። ኣቦይ ኣመሓዳሪ እዩ፣ ንሶም ከዓ ኣመሓዳሪ እዮም። ኣብቲ ታሪኾም። ኣዎ፣ ኣዎ። ሕጂ ንሰንበት ክኸይድ እናሓሰብኩ ከለኹ ሓሙስ ሆስፒታል ኣትየ። ሰንበት ከዓ ዓሪዶም። እንታይ ከም በሉ ይብል። እዚ ናይዚኦም ከዓ ናይ ብሓቂ ከዓ ይስምዓኒ። ይስምዓካ። ካልእ ገሊኣ ካብ ኣሜሪካ፣ ገሊኣ ካብ ዓዲ እንግሊዝ፣ ገሊኣ ካብ ገለ፣ እንታይ ከዓ ብሉኻ፣ እዚ ኣብቲ ናይ ኤዱኬሽን ካሪክለም ክኣቱ ኣለዎ። ኤግዛክትሊ፣ ያ። ዝብሉ ኣለዉ። እሞ ሰሪሓ እዛ መፅሓፍ። እወ፣ እሱ ቀሊል ኣይኮነን እኮ። ኣነ ከዓ ተክሮ ሓንተበይ ገሊፀልካ ነይረ፣ በዓል፣ ኤልያስ ኣማረ፣ ናይ ብሓቂ ኣገዳሲት ፅብቕቲ መፅሓፍ፣ ብጣዕሚ ተስሙ ገይሮም እዮም ኣንቢቦማ እዮም። ክረኽቡኻም ከምኡ ይደልዩ ነይሮም እዮም። ናይ ኣጋጣሚ ኮይኑ። ምናልባት ቴሌፎን ትቦም ብኣካል ንራኸብ። እወ፣ ኣነ ኣብቲ መፅሓፍ ቴሌፎን ኣይገበርኩን። ኣብቲ መፅሓፍ ቴሌፎን ኣይገበርኩን። ያ፣ ያ። ሕጂ ድኻም ይስምዓኒ ስለ ዝነበረ፣ እወ። ነቶም ሓተምቲ ዘደረ ምስ ሃብክዎም ደቂሰ። ኣይደለኹን ብድሕሪኡ። እዋ፣ ጽቡቕ እዩ። ሕጂ ግን ኣብ መንገዲ ክሓልፍ ከሎ ወይለ፣ ኣታ፣ ተሓቢኡ እንታይ እዩ ዝብለኒ ሓደ? ገለ እዩ። ሓደ እዛ መፅሓፍ ሲ፣ ካብ ደሓንስ ንዓኻ ዝያዳ ፍልጣካ ይብሉኒ ገሊኦም። ብጣዕሚ፣ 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 ብጣዕሚ ዘይሓሰብና ክስታይ ኣምፂኻ። ምክንያቱ እዚ ኣብ 60ታት ኣብ 70ታት ክፀሓፍ ዝግብኦ መፅሓፍ ንስኻ ፅሒፍካዮ። እሞ ንስኻ ከዓ ክስታይ ንስኻስ ብመንፅርቲ ናይ ምጅማር ብረታዊ ቃልሲ ሲ ካልኦት እዮም ከማ ክፅሕፍዎ ዝግብኦም ነይሩ። ግን ንስኻ ተዓዊትካ። ዝታት ኣሎ። ቀሊል ኣይኮነን። ሕጂ ኣነ ከም ገምጋም ኣነ ከማን ናተይ ሓሳብ ክህበላ ሓወልቲ ናይ ህዝቢ ኤርትራ እያ ክብላ ዝኽእል እታ መፅሓፍ፣ ቅርሲ ናይ ህዝቢ ኤርትራ እያ ክብል ዝኽእል። ከምዚ ፒራሚድ ዘሎ በዓል ካይሮ ዘሎ ፒራሚዳት ንሪኦ ቅድሚ ኣሽሓት ዓመታት ዝተበለ እዩ። እዚኣ መፅሓፍ ከዓ ልክዕ ፒራሚድ ኣነ ከምኡ እየ ክብላ ዝኽእል። ሕጂ ሓወልቲ ተኺልካልና እውን እዩ። ተኺልካልና። ሕጂ ምስ ከምኡ እንታይ እሞ ንዓነ ዕጉብ እየ። ምክንያቱ ሲ ክውስኽ እንድሕር ደልየ ኣለኒ ማተርያል ኣለኒ። ገለ ሰባት ከዓኒ ጠፍጢፍካ ጠፋጢፍካ ዝሰራሕካዮ እዩ፣ ዝሰሪሕካዮ ሰብ ዝብሉ። ኣነ ናተይ እዚ ወርቂ ዝኾነ ታሪክ እናሃለዎ ከሎስ ኣነ ናተይ ርእይቶ እንድሕር ወሲኸሉ መልስካ መሰሲ እዩ። እዋ፣ እታ መፅሓፍ ትፈርስ ኣላ ማለት እዩ። እዋ፣ ትፈርስ ኣላ። ሕጂ ንዓኣ ዘፀብቕን ንዓኣ ዘትርርን ነዛ ናይ ሽፍታ ትብል ካልእ መንገዲ እንድሕር ረኺበላን እዚኣ ክሳብ ክገብር ክእል እየ። ሪቫይዝ ክገብሮ ክእል እየ። እቲ ንኣሽቱ ንኣሽቱ እዚ ፊደላት ምግጋይ ድዩ፣ ዘይርዱእ ዝኾነ ናይ ታይፒንግ ኤረር ገለመለ ዘሎ እዚ ምዕራዩ ፀገም ኣይኮነን። ፀገም ኣይኮነን፣ ያ። ካልእ ዘሰክፈኒ ዋላ ሓንቲ የለን። ብጣዕሚ ፅቡቅ። ሰብ እዩ ከዓ። ሰብ እዩ ሰሪሕካ ስለ ዝበለኒ እየ ዝዓግብ። ዓብዩ ከምዛ ንብላ ዘለና እኮ ቅርሲ ሓወልቲ እያ እዚኣ እኮ። ንባዕላ ሓወልቲ ስለ ዝኾነት ብጣዕሚ ንሕና ከማን ዕጉባት ኢና። ኣነ ዕጉብ እየ ብወገነይ። ኣብታ ናይ ሽፍታ ዝበልካ ንጦርነት ሕጂ ንኣብነት ሽፍታ ወፂኡ ነቲ ዝዘምት ዘሎ ሽፍታ፣ እቲ ሽፍታ ዝበሃል ሓመድ ዓዋትኻ ሽፍታ እንድዩ ዝበሃል ዘሎ፣ ንዕኡ ከዓ መሊሱ ከዓ እቲ ዝዘመተ ሽፍታ ብሽፍታ። ብሽፍታ፣ እወ። እዚኣ እያ ትመፅእ ዘላ ሕጂ። እወ፣ ሕጂ በዚ ክልተ ንፁርነት ርኢኻ ሓደ ናይ ገዛእ ርእሱ እቲ ህዝቢ ትርጉሙ ክህቦ ይኽእል እዩ። ዘማቲ ሽፍታን ነቲ ዝዘመተ ኣብ ቦትኡ ዝመልስ ንህዝቢ ዝሓሊ ሽፍታ እንድሕር ዝበሃል ኮይኑ፣ ከምዛ ዝበልካ ካልእ ሽም ክትድለየላ ኣለዋ። ካልእ ሽም፣ ሕጂ ሓድሽ ድዮም ሽም ስለምንታይ ሓድሽ ተምፃላ? ከማን እያ ነይራ? በቃ፣ እሳ እያ በቃ፣ ተምፃላ ከዓ ይብልካ። ብዝኾነ ብፃይ ሃይለ፣ እዚኣ መፅሓፍ እዚኣ መንእሰያትና ኣብ ውሽጥን ኣብ ደገን ዘለዉ እንታይ ምኽሪ ክትቦም ትኽእል? እንታይ ከ ባይታ ከተንፅፈሎም ትኽእል? ንእግሪ መንገዲ። ኣነ ኣብ ናተይ ተመክሮ ርእየስ ኩሉ ክፅሕፍ ይኽእል እዩ ዝብል ግምት ኣለኒ። እንታይ እዩ ይመስለካ? ኩሉ ግዜ ዝዛረባ እያ እዚኣ። ኩሉ ግዜ ኣብቲ ናይ ማሕበር መንእሰያት ሓይቶም እውን ከምኣ ኢለ። ፒሮን ፃዕዳ ወረቐትን ጥራይ ኣብ ጣውላ መቐምጥዎ። ልክዕ ከምዚ ደብዳበ ንፅሕፎ ዓይነት ሓደ ፍጻሜ ጸሓፉ። ናይ ኣሞኻ ክኸውን ይኽእል፣ ናይ ሓትነኻ ክኸውን ይኽእል፣ ናይ ሓወቦኻ ክኸውን ይኽእል። ሓንቲ ፔጅ እሞ ጸሓፍዋ፣ ድሓር ኣንብብዋ እዩ። ድሓር ምስ ኣንበብኩማ፣ ድሕሪ ዓጂባትኩም ንዓርክኹም ከዓ ኣንብብዋ፣ ኣንብባ ትብልዎ። No difference። ሕጂ እቲ ቋንቋ እዩ እምበር ትዕልሉ ዘየለኹም። ነቲ ትዕልሎ ጸሓፎ ኢለ ጥራይ እየ ክሳይ ደፍኡላ ዝላቦ። ብፍላይ ኣብ ደገ ዘለዎ መንእሰይ፣ ብዓብኡ ውሽጡ ዘሎ ብኣካል ኣብ ሕቑፎም ኣለኻ። ኣብ ደገ ዘለዎ ከዓ ብዓብኡ ከዓ እቲ ሚድያታት ይከታተልዎ፣ ክከታተልዎ ስለ ዝኾኑ ንእሽተይ ምኽሪ እንተሃብካዮም እቶም መንእሰያት፣ እዚ ብዓብኡ ሓወልቲ እዩ። ናጽነት 1 መስከረም እንድሕር ኢልናስ በዓል ናጽነት። ኣነ ናይ ደገ እንታይ እዩ እዚ ኣውዲዮ ቪዥዋል ትብሎ ኣብኡ እንተዘይደፍኡ ይብል። ምክንያቱ ካልእ ንሱስ ካልእ ሳይድ ኢፌክት ይፈጥር ኣሎ። ጽባሕ ንጎ they can write, they cannot write። ጽባሕ ንጎ ክጽሕፉ ይክእሉ እዮም። ክጽሕፉ ዘይክእሉ እንድሕር ኮይኖም ፊደላቶም የጥፍኡ ኣለዉ። ስለዚ ፊደላትኩም ምእንቲ ከይጠፍእ ጥራይ ከማን ኣንብብዎ። ኣንብብዎ፣ ክትጽሕፉ ከ ኣለኩም። ክትጽሕፉ ከለኹም ከማን ዝረኣኹምዎ ክትጽሕፉ ትኽእሉ ኢኹም። ንሃገር ዝጠቅም ዝብል ሓደ ፓራግራፍ ጽሒፍኩም ጥራይ ኣንብብዎ። ሕጂ መሰንበብኩሞ ባዕሉ እዩ ዝደፍኣካ። ብርኣነ ጋዜጠኛ እንተዘይኮይኑ ንዓይ ዝሓገዘኒ ጋዜጠኛ ስለ ዝነበርኩ ጥራይ እዩ። ካልእ ብዛዕባ ስነ ፅሑፍ ኣይተማሃርኩን። ይገርም፣ ቀሊል ኣይኮነን። ስታንዳርድ ከምዚ ዶ፣ ገለመለ ዶ፣ ገለመለ ዶ ዝበሃል ንዓይ ኣይምልከተንን። ዳርጋ ብምሉእ እቲ ሕቶታተይ ወዲኤ፣ ገለ ትብሎ እንተለካ ንዓኻ ዕድል ክበካ እሞ ኣብቲ መዛዘሚ ክንከይድ። ኣነ መጀመርያ thank you at a glance ርኢኻንን ደበሳይ ነጊሩኳን እዚ ሓይለ ኢልካዮ ኢሉኳ ኢንተርቪው ከግብረካ ኢልካኒ። ዌልካም ኢለካ። ተበግሶኻ የድንቖ። ንዓይ ኢኻ ከተፋልጠኒ ዘለኻ። ስለዚ ንዓይ ከዓ ሰብ ክፈልጠኒ ከሎ ጥራይ እቲ ዕግበተይ ማለት እዩ። ማለት ይምርቐኒ እንድዩ ዘሎ ገለ። ሕጂ በዚ መንገዲ እዚ እቲ ተበግሶኻ የድንቖ። Thank you ይብለካ። ካልእ እንታይ እሞ ዝጎደለ ኣሎ ኢልካ ትሓስቦ እንተሎ? ብዓቢኡ ሓንቲ እግሪ መገድኻ ከዓ ዮሃና ክትብል ብዓቢኡ ቀሪቡ ኣሎ 2 ወርሒ ተሪፉ ዘሎ ሓድሽ ዓመት። እዚ ኩሉ ዕድል ክበካ ንፈተውትኻ ብምሉኡ ኩሉ ዕድል ክበካ። ነዛ መፅሓፍ እዚኣ ዘንበበ ኩሉ ፈታዊ እዩ። ስለዚ ነዛ መፅሓፍ እዚኣ ኣንቢቡ ኣብዚ መዳይ እዚ ጌጋ ኣለካ ዝበለኒ ሰብ የለን ስጋዕ ሕጂ። ኮይኑለይ ከዓ መስለኒ፣ ኣነ ሓጊዙኒ ኣብቲ ፈጣሪ ማለት እዩ። ኮይኑለይ እምበር ምናልባት ሕቡእ ስምዒት ክህልወኒ ክእል እቲ ናይ ንዓይ ዘይርድኣኒ፣ ፒሮ ክሕዝ ከለኹ ጥራይ ዝርድኣኒ። ሕጂ እምበር ኣብዚ ደረጃ እዚ ክትበፅሕ ምኽኣላ ብጣዕሚ ንዓይ ቀቲላኒ እያ። 35 ዓመት እኮ ንዓይ ፍርቂ ዕድመ እዩ። ቀሊል ኣይኮነን። ፍርቂ ዕድመ እዩ። ሕጂ 35 ዓመት ኣይነውሐን ዶ ትብል ትኽእል ኢኻ። ነዊሑ እባ ክሓፅር ምኽኣል እዩ። ምናልባት ኣነ ግን ካብ ዜና ናብ ኤርላይንስ ከይደ። ኣብ ኤርላይንስ ከዓ ዝሓሸ ግዜ ይህልወኒ እሞ መፅሓፈይ ከማን ትውዳእ ኢለ እየ ሓሲበ። ግን ከምኡ ኣይኮነን። ኣብ ኤርላይንስ ዝኸበደ ኮይኑ ፀኒሑኒ። ሕጂ እቲ ግዜ ሲ ግቡእ ግዜ ኣይተዋህበን። ኣነ ሰለይ ይብል ነይረ፣ ሰለይ ይብል። ሰብ ዝኾነ ሰብ ከዓኒ ኣነ ብዛዕባ ፅሕፍ ከም ዘለኹ ስለ ዝርዳእ ኣብ ምንታይ በፂሓ ክብለ ብለኒ ከሎ እቶም ከምኡ ዝብሉኒ ተኣለየ ምኸይድ ነይረ። በርከሲ ኩሉ ግዜ ክስታይ እዩ ዝገብረኒ እምበር ኣነ ደኣ 35 ዓመት ብዛዕባኡ ጥራይ ዝሓስብ እንድሕር ኮይነ፣ ብዛዕባ በዓል ካራር ኣደም ሓዞ ዝሓስብ እንድሕር ኮይነ፣ ሓደ ሓደ ግዜ ምስኦም ከም ዝነበርኩ ገይረ እየ ዝወስዶ ነብሰይ። Exactly, yeah. ሕጂ ሌላ ህዝቢ ይፈልጠና እያ። ኣበይ ይፈልጠኒ ንዓይ እዚ? እቲ ብሓንሳእ እቲ ዝገበርናዮ እኮ እዩ ዝነግረኒ ዘሎ እዩ። ሓደ ወዲ ሓወቡኡ ንሓምድ ከራር፣ ፅንሓኒ፣ ከራር፣ ሓሰን ከራር ዓዋተ እዩ። እንታይ ኢለዮ? ኣብ ወደልሒን እየ። ርኢ መሰበርኮ። ንስኻ ድኻ ኣብ ተኾምቢያ፣ እዝከረካ ዶ ኣብ ተኾምቢያ ኣብዚትካ ክትውጋእ ኢለ። ሕጂ ከምኡ ሽፍታ እዩ ወጊእዎ። ናቱ ወዲ ምስኡ ዝነበረ እዩ ተጋግዩ፣ ንኻልእ ሽፍታ ሃርም ኣለኹ ኢሉ ንዑ ሃሪምዎ። ደሓር ፈውሲ ትገብረላ ነርካ፣ ፈውሲ ከዓ ትኽእል ኢኻ ኢለ። ሳራ ትበሃል ገረብ ንዓ ቀጥቂጥካ ትገብራ ነርካ፣ ሓውያ ኢለ። ቢላ ሰብ ምሳና ድዩ ነይሩ? ኢሉኒ። ሕጂ፣ እዋ፣ ነዚታት፣ ነዚ ዋላ ዝኾነ ነገር ገሊኦም ከዓኒ ገፊሓ፣ ዓብያ፣ 9 ወርሒ እዩ ኣብ ሜዳ ገይሩ። ኣነ ናይ ሜዳ ከምኡ ገይረ። ናቱ ባዮግራፊ እየ ፅሒፈ። ናቱ ባዮግራፊ፣ ፖለቲካል ባዮግራፊ በልዎ፣ ደላይኩም በልዎ። እዚ ብኡ ዓብዩ እዩ ናብቲ ገድሊ ኣትዩ። 9 ወርሒ ጥራይ እዩ ገይሩ። ናይ 9 ወርሒ ኣይኮነን፣ ናይ 9 ሰዓት ከማን ልዕሊ እዚ ክትፅሕፍ ትኽእል ኢኻ። ትኽእል ኢኻ፣ exactly. መእተውን መውፅኢ እንድሕር ጌርካ፣ በቃ፣ ሕጂ ከምኡ ዝብል እምነት እዩ ዘለኒ። ናይ ብሓቂ፣ ናይ ብሓቂ፣ ንእግሪ መገድኻ እታ ማዕዳ ኣሕሊፍካሎም፣ ብምሉእ መንእሰያት ከኣ ይሰምዑና ኣለዉ። ካብዚ ተመርኪዝኩም ብዓብዩ እዛ ቅርሲ እዚኣ፣ እዛ መጽሓፍ እዚኣ ሓወልቲ ሃረም ኢና ክንብላ። እቶም መንእሰያት ከኣ ካብዚ ተማሂርኩም ናትኩም ግደ ተበርክትዎ። ልዕሊ ኩሉ እታ ሓንቲ ጽብቕቲ ብጻይ ሃይለ ኢልዋ ዘሎ ኣብ ኣውድዮ ጥራሕ ኣተኲርኩም ዘይኮነ ክትጽሕፉ ከለኩም፣ ክትጽሕፉ ኣለኩም፣ ክተንብቡ ኣለኩም። እታ መጽሓፍ ተገዚኣ ክትንበብ ኣለዋ። መጽሓፍ ከኣ ክትጽሕፉ ስለምንታይ ኣብቲ ዘለናዮ ስደት ቀሊል ኣይኮነን። እቲ ባህልና፣ እቲ ምንባር ንገዛ ነፍሱ ባህልኻ ምኽባር ማለት እዩ። መንነትካ ምፍላጥ። እዚኣ ብገዛ ነፍሳ እዛ መጽሓፍ እዚኣ መንነትና እያ። ፊደልካ ምርሳዕ። ፊደልካ ምርሳዕ፣ ኤግዛክትሊ፣ ያ። ስለዚ መንነትና ብዓቢኡ ፊደልና ከኣ ንርስዕ ስለ ዘለና ከነንብብን ክንጽሕፍን ከም ዘለና ንእግሪ መንገዲ ብጻይ ሃይለ ምኽርን ማዕዳን ሂብኩም ኣሎ። ብዓቢኡ ኣነ ከኣ ብጻይ ሃይለ ደብሽ ከምኡ ምስ በለኒ፣ እታ ሓምድ ዓዋተ ዝደረሳ እዩ ምስ በለኒ፣ ናብ ሓቂ ተሓጒሰ ኣነ ንባዕለይ፣ እማ ክረኽቦ ኣለኒ እምበር ደብሽ ሓወይ ምስ በልክዎ፣ ከራኽበካ ኢሉኒ። ሰላ ደብሽ ከማን ተራኺብና። ብዓቢኡ ይሰምዕ ነይረ፣ በዓል ብጻይ ኤልያስ፣ ሕጂ ይሰምዑኑ ህልዉ፣ በዓል ብጻይ ኤልያስ፣ ሓደ ኤልያስ፣ ኡስታዝ ሓምዳን፣ ኤልያስ። ብዓቢኡ ንሳቶም እታ መጽሓፍ ኣገዳሲት ኣንቢቦማ እዮም። ብጣዕሚ ጽብቕቲ ስለ ዝኾነት፣ ጽብቕቲ ኣንቢቦም ስለ ዘበልዋ፣ ኣብ ሆርን ኦፍ ኣፍሪቃ ቲቪ ከኣ ቁሩብ ጠቓቒስናያ ነይርና ኢና። ዳግማይ ምናልባት ኣነ ሕጂ ቴሌፎን ክህቦም እየ፣ ቴሌፎንካ ክወስድ እየ። ካልኣይ ግዜ እንድሕር ረኺቦም ከኣ ዝበለጸ ክራኸቡኻ ይኾኑ። ብዓቢኡ ኣነም የመስግነካ ብጻይ ሃይለ። ዳርጋ እቲ ዮሃና ኢልካዮም፣ ኩሎም ፈተውቲ ናይዚ መጽሓፈይ ዮሃና ኢልካዮም ኣለኻ። እኽልቲ ዓቢ ኩሎም ፈተውቲ ጥራይ ኣይኮኑን፣ ዘንበብዋ ከም ዘንበብዋ፣ ዘንበብዋ፣ ኦኬ። ብምሉኦም ዘንበብዋ። ብሕጂ ከኣ ዘየንበብዋ ከኣ ከምዛ ትሰምዕዋ ዘለኹም ማለት እዩ፣ ክተንብብዋ እላቦ ማለት እዩ። ኣለካ ዶ ዝተረፈ ኣሎ ድዩ? ዝተረፈ የለን። ንስኻ ኣነ ከይተፈላለና ከለና ዝተረፈ እንተሎ ንስኻ ሓሳብ እዩ። ላ፣ ላ፣ ወላ ሓንቲ ኩሉ ኣቢልና እዩ። እቲ ሕቶ ብዓቢኡ እዚ ቀሊል ኣይኮነን እኮ። ሓንቲ ነዚኣ ክትጽሕፍ ዝደረኸካስ እንታይ እዩ? እንታይ እዩ? ኣይብልካንን። ምኽንያቱ መጀመርያ ዝተራኸብናላ ንሳ ኢኻ ሓቲትካኒ። እዋ፣ እዋ፣ እዋ። ሕጂ ምናልባት ክንምለሳ ኢና ናይ ግድን። እዚኣ ከማን፣ እዚኣ ክትጥቀስ ኣለዋ ንእግሪ መንገዲ። ቀሊል ኣይኮነን። ንሱ እኮ እዩ ሕጂ ዝተረፈ፣ ካባይ ዝተረፈ፣ እዚኣ ከዓ ዘኪርካና ከማን ኣነ ኢለ። ሕራይ። ሕጂ እቲ ሒሒታ ናይ ቃልሲ ካብ ኣርባዓታት እዩ ዝጅምር ኣብ ኤርትራ። ስለዚ፣ ኣብ ሓምሳታት፣ ኣብ መጀመርያ ስሳታት፣ እዚ መዓት፣ መዓት ምንቅስቃስ እዩ ነይሩ ሽዑ። ማሕበራት ነይረን፣ ናይ ፖለቲካ ማሕበራት ነይረን። ስለዚ እዚአን ኣነ ኣብ ክንደን ክዛረብ ኣይክእልን፣ ምክንያቱ ንዓይ ኣየርከብኩለን። ዘርከቡ ኩሎም ኣነ እቶም ተምሃሮ፣ ተምሃሮ ዓበይቲ፣ ዓበይቲ፣ ዓበይቲ ተምሃሮ በቃ ሰከንደሪ ስኩል እኮ ይነበረን ሽዑ። ሚድል ስኩል እኮ እዩ። ሚድል ስኩል ዝመሃሩ ሲ ሕጂ ርእዮም። ሕጂ፣ ኣብ 1958 ባንዴራ ምስ ወረደት፣ ባንዴራ ኤርትራ ወሪዳስ ባንዴራ ኢትዮጵያ ጥራይ። ክልቲኤን ድየን በልበል ዝብላ ነይረን? ንሰን ኣርኪበላ እየን። ሕጂ ባንዴራ ኤርትራ ምውራዳ መዓት ሸበረ ነይሩ፣ ኣስመራ ነይሩ፣ ወላ ኩሉ፣ ኩሉ ከተማታት። ሕጂ ተቃውሞ ኣንጻር መግዛእቲ ማለት እዩ። እዚ ሸበረታት እዚ ነቶም ኣያታትና ማለት እዚ ንዖም ከዓ ጸልዎም። ንሳቶም ከዓኒ እንታይ ይኾኑ? ይሓርቁ። ብዘይካ እቶም ጽልዋታት ናይ ኣንድነት ገለ ዝነበሮም ሲ ኩሎም ኣብቲ ንኣብነት ኣብ ሰገነይቲ ሲ እንዳ ፖሊስ ነይሩ፣ እንዳ ባንዳ ዝበሃል ነይሩ፣ ቤት ጽሕፈታት ናይ ምምሕዳር ነይሩ። ኩሉ እዩ፣ ኩሉ ቤት ጽሕፈት ከም ኩሉ ከተማታት ኣለዎ። ሕጂ እቶም ዓበይቲ ተምሃሮ ነበሩ ሚድል ስኩል እዮም። ሻብዓይ ሻምናይ እዚኦም ዓበይቲ እዮም። ንሶም ክሓርቁ ክንሪኦም ከለና ኣሕ ክብሉ ከለዉ ንሕና ኣሕ ንብል። እዚኦም ሲ፣ እዚኦም ክገዝኡና ክብሉ ከለዉ ንሕና ከዓ ከምኡ ንብል። ተረዲኻኒ? ኣብ ከምዚ ኩነታት ሕጂ ዓዋተ ሸፊቱ ተባሂሉ። ኦኬ። ሸፊቱ ምስ ተባህለ ዓዋተ ሸፊቱ ክበሃል ከሎ ዓዋተ እቲ መፍትሕ ናይ ሽግር ኮይኑ እዩ ዝረኣየ ነይሩ ሰብ። ምእንቲ ህዝቡ ዝሸፈተ፣ ኣብ ሰማይ ይቀበሎ ከም ዳዊት ገለመለ እዩ ዝብሉ። ንእሽተይ እዩ፣ ንኣሽቱ ክልተ ነይሩ። ሻድሻይ ሻብዓይ ገለ ነበረ። ሕጂ ኢሉ ከማን ገጢሙ እናሓደ ኣብኣ ሰፊረ ኣሎ። እዋ፣ እዋ። ሕጂ፣ እዚ ጽልዋታት እዚ ምሳይ ዓብዩ። ደሓር ሓመድ፣ ከም ዑፍ ዝበርር ተረዲኻኒ? እዋ። ጥይት ሃሪምዎ ናብ ማይ ዝቕየር። ዝቕየር፣ እዋ። ካብ ጎቦ ናብ ጎቦ ዝነጥር። እዋ። ገለ ይበሃል ስለ ዝነበረ፣ ኣነስ ኣድማየር ዝገብረሉ ምኽንያት የብለይን። ኩሉ ሰብ ኣድማየር ገብሮ። እዚ ኣብ ከብድና ኣትዩ። ከምኡ ኢልና ዓቢና። እዚ ጽልዋ ናይ ሓመድ ኣለኒ ማለት እዩ። እዋ፣ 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 ኦኬ። እዋ። ሕጂ ኣብታ ዓንተቦይ ከማን ዝሓተትኩኻ ሲ፣ ናይ ሓመድ ዓዋተ ድርሰት ክትደርስ ከለኻ ሲ፣ ድርሰት ከተንብብ ቁሩብ ጽልዋ ነይሩካ ዶ ኢለካ ነይረ? እወ። ወይ ግጥሚ ወይ ጽሑፋት ገለ ጸሓፍካ ወላ ሓንቲ የለን። ጽቡቕ ኖ፣ ኖ፣ ከምቲ ዝበልኩኻ። ያ። እወ። ሕጂ፣ ቀሊል ኣይኮነን። ያ። ንኸምኡስ እቲ ተመክሮይ ሲ እወ። ነዛ መጽሓፍ እዚኣ ንኽጽሕፍ ገለ ደኣ፣ ገለ ሱፐር ፓወር ሓጊዙኒ እምበር። ሕጂ እወ። ከቢድ እዩ። እወ። ከቢድ እዩ። ሕጂ እዚታት ምሳይ ስለ ዝዓበየ፣ ጽልዋታት ስለ ዝነበረኒ፣ እወ። ካብዚ እዩ ዝብገስ እቲ መጽሓፍ። ኤግዛክትሊ። እቲ መጽሓፍ ማለት። እቲ መጽሓፍ። እቲ መጽሓፍ ከኣኒ ብዛዕባ ሓመድ ስለምንታይ ዝጽሕፍ? እወ። ናይ ሓመድ ትጽሕፍ ደኣ ንዓና ዘይጽሕፍ ዝበሉ ሰባት ኣለዉ። እወ። ሕጂ ስለምንታይ ዝጽሕፍ? ደሓር ንስኻ እናዓበኻ፣ ዕድመኻ እናዓበየ፣ እናወሰኸ፣ ናይ ሃገራዊ ቃልሲ ንዓኻ እናዕበየካ ምስ ከደ፣ እዋ። እዚ ጽውጽዋይ እዩ። ጽውጽዋይ እኮ ኮይኑ ነይሩ ናይ ሚኒሽ ናይ ሓንቲ ዓዋስ፣ እዋ፣ እዋ፣ እዋ። እዚ ጽውጽዋይ ኮይኑ ካብ ዝተርፍ ብግቡእ ክስነድ ኣለዎ ዝብል መትከል ነይሩ። ንሱ ጥራይ ዘይኮነ ከዓኒ ዜና ኣብ ሓደ እዋን ታሪኽ ናይ ሓምድን ናይ ኢብራሂም ሱልጣንን ክጸሓፍ ኣለዎ። እዋ፣ እዋ። ሕጂ ሽማግለ ትግራይ ናይ ኢብራሂም ሱልጣን ክጽሕፉ እዋ። ተመዲቦም። እዋ። ወዲ ሃይገት ናይ ዝጊ እዋ፣ ናይ ዝጊ። ኖ፣ ኖ፣ ግልያ ዝጊ፣ ግልያ ዝጊ ክጽሕፍ ተባሂሉ። እዋ፣ ግልያ ዝጊ፣ እዋ። ካብ ናይ እንዳ ትግርኛ ከዓኒ ናይ ሓምድ ክጽሕፉ ተባሂሉ። እዋ። ሕጂ ንዓረብ ከማን መቐለሎም። ምኽንያቱ ሲ ኣብ ዓረብ ዘለዉ ሲ ትግረ ኩሉ እዮም፣ ትግርኛ ኩሉ እዮም፣ ኩሉ እዮም፣ ኩሉ። ዓረብ ኩሉ እዮም፣ ኩሉ። እዋ፣ እዋ። ንዕኦም እቲ ክስታይ መቐለሎም። ግን ኣነ ጀሚረያ ስለ ዝነበርኩ ንሱ ይቐጽላ ተባሂሉ። ሕጂ ካብኡ ኢና ንሱዳን፣ ኣነ ንሱዳን ዝኸይድ። ቀሊል ኣይኮነን። ወላ ወዲ ሃይገት ከማን እኮ ኣብ ሱዳን እዩ ጸኒሑኒ። ናይ ኢብራሂም ሱልጣን እሱ ንዕኡ እያ ተዋሂባ ነይራ። ተዋሂባ ነይራ፣ ያ። ሕጂ ብኸምዚ እቲ ኣሳይንመንት ከዓ ተዋሂቡ ስለ ዝነበረ፣ ኣይ፣ ዕድል ረኺበ። ዓባይ ነገር እያ፣ ቀሊል ኣይኮነን። ከምዛ ዝብለካ ዘለኹ እያ፣ ዓባይ ሓወልቲ እያ። ንኹሉ ህዝቢ ኤርትራ ሓደ ብዓብዩ፣ ከምዛ ዓንተቦይ ዝበልናያ፣ 1 መስከረም ኢልና ናይ ሓምድ ዓዋተ ብረታዊ ቃልሲ ዝጀመረሉ፣ ካብ ፖለቲካዊ ቃልሲ ናብ ብረታዊ ቃልሲ ሓምድ ዓዋተ ክጅምር ከሎ፣ ናጽነት ኣሎ፣ መዓልቲ ስውኣት ኣሎ፣ እቲ ነኽብሮ በዓል ንሃና እዩ፣ ብዓብዩ እቲ በዓላትና እንታይ ንገብሮ ዘለና ነው። እዚኣ መጽሓፍ እዚኣ ኩሉ ግዜ ኣብታ ኣእምሮና ክትመጽእ ትኽእል ሃይለ። ምኽንያቱ ብዛዕባ ናጽነት ክንሓስብ እንድሕር ኮይንና እዚኣ መጽሓፍ ኣላ ኣብ ኣእምሮና። ናይ መዓልቲ ስውኣት ወይ ስውኣት ክንዝክር ከለና እዚኣ መጽሓፍ ኣላ ኣብ ኣእምሮና። ብረታዊ ቃልሲ ዝጀመረሉ ክንብል ከለና ከዓ ብዓብዩ ከዓ እዚኣ መጽሓፍ ኣላ እዚኣ ብዓብዩ። ስለዚ እዛ ዓብያ ሓወልቲ ስለ ዝኾነት ንእግሪ መንገዲ ዓንተቦይ ከዓ ዝተረፈና ዝበልክዎ ነዚኣ እያ። ኣስፍሕ ኣቢልካ ከማን ገሊጽካለይ ናብ ሓቂ፣ ዓባይ ነገር ካልእ ከማን ዝረሳዕክዎ ከይህሉ ኣነ እኮ ብሙሉእ ዓጊበ እየ። ምኽንያቱ ኣብኡ ኩሉ ዝርዝር ጽን ኢለ ክሰምዓካ ጸኒሐ፣ ዳርጋ ብሙሉእ ዓጊበ። ሕጂ ብኸምኡ ረሲዐያ ኣለኹ፣ እታ ረሲዓ ነይረ፣ እታ ቀዳሚት ሕቶ ከቕርባ ዝነበረኒ። ብዝኾነ ግን ኣምጺኻያ ኣስፊሕካለይ ኣለኻ። ናብ ሓቂ ዓጊበ፣ ዓቢ ዕግበት እየ ክብል ዝደሊ። ሕጂም ካልእ እንተሎ ተተረስዐ ምናልባት ክትዝክሮ ትብሎ ትደሊ። ሕጂ ኣነ ንዓኻ እየ ዝሓተካ። ኦኬ። ክሳብ 89 ደገ ትወፅእ እንታይ ኢልካኒ? ኣንተ ወይ? እዋ፣ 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 እዋ ኢለካ፣ እዋ። ስጋዕ ሽዑስ ትርኢ ነርካ። እዛ ናተይ መፅሓፍ እባ እዚ ዓይነይ ዶ? ንዓይንኻ እውን። እዋ፣ እዋ። 89 እየ ተሃሪመ ኣነ። ተሃረም ኩሉ ማለት እዩ። እዋ። 89 እርኢ ነይረ። ሕጂ ከመይ ኢላ ደኣ ጠፊኣ ወዲ? ደሓን ኣይትቶ? ዋ። ንእግሪ መንገዲ ደሓን ክንዕልል፣ እዋ፣ ፅቡቅ እዋ፣ ደሓን። ሕጂ እዋ፣ ፅቡቅ እዩ ደሓን። 89 ተሃሪመ ፀሃያለ ኣነ ኣብ ሓልሓል ዝበሃል ቦታ፣ ኣብ ረሄይ ዝበሃል ቦታ ማለት እዩ። ድፋዕ ፈንጂ እንዳውፀና ከለና ኢና ተሃሪምና። ብድሕሪኡ ደሓን ነይራ እታ ዓይኒ፣ እታ ሓንቲ ኣላ ዓይነ የበለትን፣ እታ ሓንቲ ግን ቁሩብ ትርኢ ነይራ፣ ደሓን እያ። ከምኡ ኢልና ናፅነት መፂና ኣብዚ ታሽሙ ሰበልና፣ ስዑድያ ከይደ ከማን ካብታ ዝነበረታ ትርኢ ነበረት ኣፀቢቓ ክትርኢ ጀሚራ። መፅሓፍ ንብብ፣ ከም ስርዓት ትፅሕፍ፣ ግልምታት ዋላ ብሽክሌታ ከማን ንኸይድ። ብድሕሪኡ ግን እዚ ግላኮማ ዝበሃል ናይ ዓይኒ፣ ንሱ እቲ ፀቕጢ ማለት እዩ፣ ታሽሙ ምስ ገበረ ቁሩብ ክትንኪ ጀሚራ። ነጆ መፅአ፣ 3 ዓመት ገይረ ብስዑድያ። ነጆ መፅአ ብኣቢለ ኸዓ ንኢሮጳ እየ ከይደ፣ ሽወደን ኣትየ። ኣብ 2012 ረኽሲ ገይራ ማለት እዩ፣ እቲ ዓይኒ። ቀጥታ ኦፕሬሽን፣ ወርሒ 9 ኦፕሬሽን ዝገበርኩ፣ ካብታ ትሪኣ ዝነበረት ወሪዳ። ሕጂ ብርሃን ጥራሕ እየ ትርኢ። ግን እዚ ብምሉኡ፣ ቴክኖሎጂ ስለ ዘሎ፣ ዝኾነ ነገራት እቲ ናይ ኣብ ሆርን ኦፍ ኣፍሪካ ቲቪ ንገብሮ ዝኾኑ ነገራት ኣይፅግመንን ማለት እዩ። ታሪክ ኣምፅአ ይሓትት፣ ታሪክ ኣቢለ ይሓትት፣ ኩሉ ነገር ታሽሙ ዳርጋ ኸላስ ከምቲ፣ ሃይለ ዝፅሕፍ ዘሎ፣ ሃይለ ዘብል ዘሎ ልክዕ ከምኡ እታ ስእሊ ጥራሕ እየ ደይርኢ እምበር እቲ ካልእ ፀገም የብለይ። ምክንያቱ ሲ ጀሚርካለይ እንዲኻ ነርካ። እዋ። ኣነ ጋዜጠኛ ስለ ዝነበርኩ ሲ። እዋ። ናይ ግድን። ናይ ግድን። እዋ፣ ሕጂ ኣነ ናይ ዓይኒ ፀገም ኣለኒ። እዋ። ዋላ እታ መፅሓፍ ሲ እዋ፣ እሞ፣ እዋ፣ እዋ። ከይተወደአት እዋ። ከይዓውር ትሰርሕ ነይራ። እዋ። ብድሕሪኡ ድየ ብሬል ተማሂረ ክፅሕፍ ዳ። ሕጂ ብጣዕሚ እሳ ትሕመኒ ነይራ። እዋ፣ እዋ፣ እዋ። ካልኣይቲ ከይመውት። እዋ፣ ክትውዳእ። ከይወዳእኳስ ከይመውት። ሕጂ፣ ከምኡ ዝኾነሉ ሞት ናቹራል። እዋ፣ ናይ ባህሪ። እዋ፣ ኣብ ዝኾነ ዋላ ተዓንቂፍካ ክትመውት ትኽእል። እዋ። ኦኬ፣ ሕጂ እታ መፅሓፍ ሲ ቅድሚ እዋ፣ ሕጂ ምውዳኣ ከይመውት። እዋ። ከይመውት። እዋ። እታ መፅሓፍ፣ እዋ። እታ መፅሓፍ ሓዚናኒ እዋ። ዝውዳኣ የለን ኢለ። እዋ። እታ ከይዓውር ከዓ ፈርሕ ነይረ። ማኩላር ዲጀነሬሽን ዝብልዎ ከዓኒ እዋ። ሓሚመ። ሕጂ፣ ክስታይ እዩ ዝረኣየኒ። ዚግዛግ እዩ ዝረኣየኒ። ዚግዛግ ዝረኣየኒ። እዋ፣ እዋ። ሃይማኖት ደሓን እያ። እዋ። እቲኣ ግን ዱባይ ከይደ ከዓ ክልተ ግዜ ተሓኪመያ ስለ ዝነበርኩ እዋ። እስካዕ ሕጂ ፀኒሓ። ሓጊዛትካ ኣላ ሕጂ እዋ። እሳ። እዋ። ሕጂ፣ ተርኪበ ከማን ሎም መዓልቲ ተሓኪመ ክኸይድ እየ። እዋ። ናይ ዓይኒ። ፅቡቅ፣ ፅቡቅ። እዚኣ ስኬጁ ከዓ ኣትይዋ ኣሎ ቅድሚ ሕጂ። እዋ፣ ቅድሚ ሕጂ ተወጋእካያ። ሕጂ እቲ ናይ ዓይኒ ሲ ኣዝዩ ሃሳይ እዩ። ከቢድ እዩ፣ ከቢድ እዩ። ልዕሊ ኩሉ ከማን ሕጂ ከምኡ ክትብለኒ ከለኻ ይስምዓኒ ነይሩ። እታ መፅሓፍ እንቋዕ እንዳረኣኻ ኩሉ እንቋዕ ወዳእካያ። እዛ ዓባይ ሓወልቲ። በቃ። ንሳ እያ ክብለካ ደሊ። ናብ ሓቂ ብጣዕሚ ፅቡቅ ዕላል ነይሩ። ናብ ሓቂ፣ ኣብ ቀፃሊ ከዓ ምስ ተረኸብና ከዓ ሰፊሕ ዕላል እንሻላ ሙሉእ ጥዕና ምነየልካ ብፃይ ሃይለ። Thank you. ቀሊል ኣይኮነን። ንሕና ከዓ ብዓቢኡ ደበሳይ ቴንክ ዩ ክብሎ ደሊ። ደብሽ መታዓቢተይ ቤት ምሰራ ብዓቢኡ ከዓ ካሜራማን ክልቲኦም ኮይኖም፣ ብፀይቲ ዕሸታ ፅቡቅ እንታሽሙ ገይራ ኣላ። ናብ ሓቂ የመስግና። ትተሓባብረኒ ትተሓጋገዘኒ ብዓቢኡ። ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ ምስ ደራሲ ሓምድ ዓዋተ ምስ ብፃይ፣ ሃይለ ዝነበረና ዕላል ኣብዚ ወዲእና ኣለና። ብዓቢኡ ከዓ፣ እቶም ንብፃይ ሃይለ ታሽሙ ትገብሩ፣ ኮሜንት ከምኡውን ላይክ፣ ሸር ምግባር ኣይትሕመቑ። ሓሳብኩም ከዓ ኮሜንት ካብ ታሕቲ ከዓ ክትፅሕፉ ከዓ፣ ክፅበየኩም እየ። ብዓቢኡ ከዓ ኣብ ኣስመራ ኢና ዘለና፣ ኣብዛ ታሽሙ ኮይና ኢና ኢንተርቪው ኣግቢረሉ ክገልፀሉ እየ። ከዓ ንብፃይ ሃይለ ቴሌፎን ደዊለ ከዓ ክገልፀሉ እየ። ንዕኡ ትደልይዎ ወይ ከዓ ብኣካል ቴሌፎን ክትረኽብዎ ትደልይዎ ከዓ ክንደያ ቴሌፎን ብፃይ ሃይለ? 07 ኦኬ። 15 ኦኬ። 84 ኦኬ። 45። ኦኬ፣ ከምዛ ትሰምዕዋ ዘለኹም 07 158445። በዚኣ ጌርኩም ንብጻይ ሃይለ ስላሴ ክትረኽብዎ ትኽእሉ ኢኹም። የቐንየልና፣ ክብረት ይሃበልና። ቴንክ ዩ። Welcome to Horn of Africa TV. Please subscribe, like, comment and share.